ሰላም፣ ኣብ ናይ ሎሚ መደብና ቁጽሪ ሓደ ሕጊ፣ በጃኻ ተመርዓዋ፣ በጃኻ ተመርዓወኒ። እዚኦምን እዚኦምን ክንርኢ ኢና። ከማን ዲኺ ከምታ ዝምነያ፣ እንክስመይ ኣየውሰድያ። ሰናይ ምክትታል። እዚኦም ነዚኦም እየ፣ እዚኦም ነዚኦም እየ፣ ድወደ እዚኦም እየ። ሰላማት፣ ሰላም፣ ሰላም ናይዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ። ከመይ ትኾኑ? ጥዕና፣ ትምህርቲ፣ ቤተሰብ፣ ኩሉ ነገር ኣብ ህይወትኩም ቀኒዕልኩም ከም ዘሎ ተስፋ ይገብረልኩም። ኣነ እውን ጽቡቕ ኣለኹ። ሰብስክራይብ ምግባር ኣይንረስዕ። እዛ ቪድዮ እውን ላይክ ጌርና ምጅማር ኣይንረስዕ። ንኸድ ሰናይ ምክትታል። ኩሉ ዝሓሰብካዮ ኣይተውፅኣዮ። ኩሉ ዝሓሰብካዮ ኣይተውፅኣዮ። ምኽንያቱ ሓሳብ ናትካ እዩ። ቃላትካ ግን ናይ ሕብረተሰብካ እዩ። ምስ ወፀ እቲ ቃላት ዋጋ ከኽፍለካ እዩ እሞ ቅድሚ ዘረባ ምዝራብካ እዚ ዝሓስቦ ዘለኹ ከውፅኦ እንተኾይነስ ሓቂ ድዩ? ሓቂ እዩ። ግዜኡ ድዩ ከምዚ ኢለ ክዛረብ? ጠቕሙ ንዓይ፣ ነቲ ሕብረተሰብ ከመይ ኢለ ከቕርቦ? እቲ ትብሎ ጥራይ ኣይኮነን፣ ከመይ ትብሎ ድማ ወሳኒ እዩ። ስለዚ ሰለስተ ማዕጾ፣ ካንሸሎ ኣሎ፣ ማዕጾ ኣሎ፣ ኣብ መደቀሲ ናይ ሳሎን ኣሎ፣ ኣብ መደቀሲ ኣሎ። ስለዚ ሰለስተ ማዕጾ ጭቡጥ ድዩ እቲ ዘረባ? ኣድላይ ዲኸ? ሳልሳይ፣ ሃናጺ ድዩ ንዓይ ወላ ንኻልኦት? ስለዚ እንታይ ክብለኩም ደልየ፣ እቲ ትሓስቦ ደጋጊምካ ሕሰቦ። ሓወይ ጻዕዳ፣ ሓወይ ብሩኽ፣ ሓወይ ለዋህ፣ ሓወይ ቦቕባቕ፣ ሓወይ ፍቱሕ። ኪዳታ ለማኒ፣ ካብ ንዓኻ ምጥቃብ ነዚ ቆልዓ 100 ናቕፋ ምጥቃብ ሓይሽ። ሰብኣይ ተኾንካ ደኣ እሞ ደይ ትውስኾ። ይውስኾን ፈረቓን። ሰብኣይ ተኾንካ ደኣ ደይ ትስልሶ። ኣታ ዝሓበጠ ተኮስ ይስልሶን ፈረቓን። ዝወደይ፣ ንስኻ ተምሃር፣ ተምሃር ክሓይሽ። ኔ በሎ እዚ ምልማን፣ ምልማን ነዚኦም ኣይጠቕምን። ሓራይ? ለማኒ። እስኪ። ምለሰሉ ዳ፣ ምለሰሉ እስከ። ማርያም ለማኒ፣ ተባርኩ። ምለሰሉ። ምለሰሉ ነገር ከይተምጽእ። ማርያም ተባርኩ። ስማዕ ንዓ፣ ናይ ምንታይ ኢልካ ይብከ? የርግጫ እዩ ነይሩ። ናይ ምንታይ ርግጫ? ኣታ ንዓ፣ ዝሓተካ ዘለኹ ምለስ። ዋ፣ ናይ ምንታይ ኢልካ ይብከ ይብለካ ኣለኹ። 70% ናይ ርግጫ፣ እዚ ከባቢ ናቱ እንድዩ። 70% ንዑ ኢና ንቦ ናይ እዚ ከባቢ ናቱ? ዋ። ናይ ምንታይ 70%? ማርያም ተባርኩ። ስማዕ፣ መን ተሃበካ? ማርያም ተባርኩ። ካበይ ኣምጺኻ ደኣ እስኻ ለማኒ? ኣንታ ሓወይ። ትመልሰሉ ዲኻ ትመልሰሉ ዲኻ? ሓውኻ ኣይኮንኩን፣ ሓውኻና ዲ ንዓል። እዋ፣ ካባኻ ደይተቐበልክዎ ብኡ ገይሩ እኮ እዩ መጺእኒ። ግደፎ እንዶ፣ ሕጂ ትመልሰሉ ዲኻ ትመልሰሉ ዲኻ? ኣባይ ከም ደኣተወሲ ረሲት ዶ ክጽሕፈልካ? ኪድ፣ ኣነ ብርሃጸ እየ ዝነብር፣ ከማኻ ለሚነ ዝነብር ከይመስለካ። ሃሎ። በቃ፣ በቃ፣ ይመጽእ ኣለኹ፣ ይመጽእ ኣለኹ፣ በቃ፣ ይመጽእ ኣለኹ። ቻው፣ ቻው፣ ቻው። ዋ። ኤርትራ? ሃሎ። ኤርትራ? ሃሎ። እንታይ ዓይነይ ድዩ? ሃሎ። ዋ፣ እንታይ ይርኢ ኣለኹ? ሃሎ። በስመ ኣብ ወወልድ መንፈስ ቅዱስ። ኤርትራ ድየ ዝርኢ ዘለኹ? ኣታ ዓይነይ ድዩ? ሓወይ። ክትኮበልካ ተደሊኻ እሞ ተሰጣሕ እንዶ ተኺቦምልና እንታይ ትብል? ኪድ ኣልግስ፣ ኣነ ብርሃጸ እየ ዝነብር። ከማኻ ለሚነ እንታይ እዩ ዝርኢ ዘለኹ ዳ? ሃሎ፣ እዚኣ ሒዝካ ኤርትራ? 300። ሃሎ፣ ኦልትራ፣ ኦልትራ ኣይትበል፣ ኦልትራ ክትብል ኦረታ ከይትኣቱ መኪና ሃሪመናኻ ኪድ። ኤርትራ? ሃሎ። ኤስሮም ኣይትሓዘለይ። ኣነ ንዓኻ ዝኸውን ሰብ ኣይኮንኩን። ስኒት፣ ብራሽፎርድ፣ ብፈርጉሰን፣ ክልምነኪ ብሸውዓተ ኣድባራት ናይ ኦልትራፎርድ በጃኺ ሓራይ በልዮ ስኒት ሓፍተይ። እንታይ ብሸውዓተ ኣድባራት ደኣ? ብሸውዓተ መላእኽቲ ክንልምነኪ። እንተኾንኪ ደይትኾኒ? ትኾኒ እባ። ሕቕቕ ኢሉ እንዳረኣኽዮ። ስኒታ፣ ስኒታ ሓፍተይ። ስኒታ በጃኺ ሕራይ በልኒ። ኩሉ እዚ ከም ዝበልዎ እዩ። ስለዚ በጃኺ ዝሓባበር፣ በጃኺ ሕራይ በልኒ። ብራሽፎርድ። ኣንታ ግደፍ እንዶ፣ ግደፍ እንዶ፣ ራሽፎርድ ጸሊኣቶ ኣላ። ካልኦት ተለዉኻ ጸውዓላ፣ ዋላ ብኤስሮም በላ። ኣቲ ዋላ ብባኔስተርሎ እዩ። ኣቲ ሽኮሪና፣ ከማኺ ጓል እንድየ ኩሉ እንድዩ ዝርድኣኒ። ግን በጃኺ ኤስሮም ብጣዕሚ ይሕመቕ ኣሎ። ስኒቱ፣ እንታይ ክትሓስቢ ኣለኺ? እንታይ ክኸውን ደሊኺ እዚ ሓውና? ይሙት፣ ይሕመም፣ ይጽደፍ፣ ኦፍሳይድ ይውጻእ? ክልምነኪ በጃኺ ብፈርጉሰን። በጃኺ። እሺ፣ ተስ እሞ፣ ተስ እሺ። ተስ ኮፍ በል እሞ። ኣነ ሕጽይቲ እየ። ውይ! ወዲ ቀሺ ኸ? ዋ። እንታይ ክትዛረቢ ዘለኺ? ታሕሳስ ወርሓ ክምርዖ። እታ ሰብ ንዓና ስኻ ኩሉ ግደፍ፣ ግደፍ፣ ኣብ ዘይሰይጣንካ ከየእትወካ፣ ኣብ ዘይሰይጣንካ ከየእትወካ። ኮፍ በል፣ ኮፍ በል፣ ሓውና እንድዩ። እ? ንዓ ኤስሮመይ፣ ንዓኻ ፎኳስ ማዕዳ እያ ተድልየካ። ፎስ ኢላ ንዓ እሞ ክነግረካ። ዋ። እንታይ ዲኺ ኮንኪ? ሕጽይቲ ተኾንክስ እንታይ ምስ ኤስሮም ደዕልል ኣለኪ ለይቲ ለይቲ? ዋዛ ጉማማ። ያ ቁሩብ ሰሪን ልበሃል የብልክን እያ፣ ብሰብኣይ ተሽቃዕልሊ። ዋ፣ ካበይ መጽያ በጃኻ ኢለካ? ኖ፣ ኣነ ስለ ዝጽምወኒ እየ ምስኡ ዘዕልል ነይረ። ስቕ በሊ ሎቕማጽ! ሎቕማጽ እየ ሎቕማጽ! ኣመል ምስ መግነዝ ይብሉ ኣቦታትና። ኣመል ደኣ ጌርክዮ እምበር። ስምዒ፣ ስምዒ፣ ስምዒ! ካብዛ ሰዓት እዚኣ ምስ ኤስሮም ድሕሪ ሕጂ ክትዕልሊ ተሓሲብኪ ግን ክልተ ዒንትኺ ከውጻኪ እየ። ናይ ውጽኢ እስርኤል! ጤል ባርካ። ኣቲ ኺድ ውጽእ ሕጂ። ግደፋ እንዶ። ፋንዶ ትኺድ እያ፣ ትኺድ፣ ኪዲ ንዓና። እዛ ትሪእዋ ዘለኹም ጓል 10 ዓመት ሞዴል እያ። ኣብ ብዙሕ ውድድር እውን ተዓዊታ እያ። ናብ ህዝቢ መልእኽቲ ተመሓላልፎ ዘላ ንስማዕ እሞ። ምክንያቱም ጓደኞቼ በዛ ሰዓት መጥተው እንጫወት ቢሉኝ እና በዛ ሰዓት እሺ ብዬ ከወጣ ያለ ፕሮግራም ለእነሱ ርካሽ ነኝ ማለት ነው። ያገኙኛል ቶሎ። ኦኬ፣ እንታይ እያ ትብል ዘላ? መሓዙተይ መፅኤን ወላ ስራሕ ወዲኦ ከለኹ፣ ንዕናይ ንውፃእ ንፃወት ወይ ከምዚ ንስራሕ ኢለናኒ ሕራይ ኢለ እንተ ደኣ ከይደስ ንዕአን ርካሽ እየ፣ ሕስርቲ እየ ማለት እዩ ትብል ኣላ። ማለት ኣብ ዝኾነ ግዜ መፂኡ ክረኽባኒ መፂአንሲ ስቕ ኢለ እንተ ደኣ ብዘይ ፕሮግራም ዝኸይድ ኮይነስ ንዕአን ሕስርቲ እየ ማለት እዩ ትብል ኣላ። ሰብሲ ክብሩ ክዕቅብ ኣለዎ። ስቕ ኢልካሲ ምውፃእ፣ ገለስ ጌጋ እዩ ብዘይ ፕሮግራም እያ ትብል ዘላ። ኣብ ክንደይ ዓመታ? ኣብ 10 ዓመታ። በዓል ኣነ 20፣ 30፣ 40፣ 50 ዓመት፣ ብዘይ ፕሮግራም፣ ብዘይ ፕሮግራም ይፅዋዓካ ሓደ ሰብ እሞ ጢልጢል እንዳበልካ ትኸይድ። ክትወፅእ እንዳሓሰብካ ካብ ገዛ ሰብ መፀካ እሞ ጋሻ ክቡር እንዲልካ ኮፍ ትብል። ብዘይ ፕሮግራም ከዓ ሰብ ከም ዝግበረለ ይብለካ እሞ ሕራይ ትብል። ክንደይ ግዜ ረኺስና ማለት እዩ እቶም ሰባት። ሕስረት ኢላቶ ክንደይ ግዜ ሓሲርና ማለት እዩ። ብዝኾነ ንሕናስ ደሓን እቲ ክብረት ሰብ ስለ ንፈልጥ እቲ ለዋሃት ስለ ዝኾንና እዩ። እንታይ እሞ ክንብል ኢና ደቂ ሎሚ? ደቂ ሎሚ ፍሉያት እዮም። እንታይ እሞ ክንብል ኢና? ንወለዶም ዝምዕዱ ቆልዑ መፂኦም። እወ፣ የዕብየለይ፣ የዕብየለይ። ዋይ፣ ዓብያ እንድያ፣ ዓብያ እንድያ። መርዓ ኩላትኪ ርእየና ዝሓፍተይ። ላይክ ኣይትረስዑ። ብሩኽ ባሕቲ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ፈልጥ። ካብቲ መሊሰ ከፍቅረካ ዝደፍኣኒ እኮ እሱ እዩ። እንታይ እዩ ዘሰክፈካ ዘሎ? ስክፍታኻን ሽቑረራኻን እኮ ኣብ ገጽካ እየ ዝርእዮ ዘለኹ። ስክፍታይ ደኣ። እንታይ ኾንካ ዲኻ? ምስ ተመርዓና እንድየ ክሓስብ ጸኒሐ። እይ እሞ ምስ ተመርዓና? እዚ ልስሉስ ቆርበትኪ፣ እዚ ጽቡቕ መልክዕኺ፣ ማንም ወዲ ተባዕታይ ጠሚቱኪ ከይተማረኸ ዘይሓልፍ ኣካላትክን ቁመትክን። ገዛ የእትየ ከይድውኖ ፈሪሐ። እንታይ ማለትካ እዩ? ዘለኒ የብለይን። ብምቾት ዝዓበየ ነብስኺ ኣብ ገዛ ኣእትየ ከይውጭዖ ፈሪሐ። ከምዚ ክትብል ከለኻ ኣዝየ እየ ዝሓርቕ። ቀዳማይ ነገር ኣነ ጓል ሃፍታማት ኣይኮንኩን። ካልኣይ ነገር ከኣስ ኣነ ክበልዕ ኢለ ድየ ዝምርዖ? ኣነ ግን ኣዝየ ስኡን እየ። ጠዋሪ ስድራ እየ። ከይጎድለኪ ፈሪሐ። መልክዕ እኮ ተኸናኸኖ ዋላ ኣይትከናኸኖ ንርእሱ ኢሉ እዩ ዝበሊ። ዕድመ ዝበሃል ነገር እኮ ኣሎ። ግዜ ንመን ዘየረኻኽበሉ። ምቾት ናብራ ንግዜ ክስዕር ዓቕሚ የብሉን። እዚ ጽባቐ ክትብሎ ዘለኻ ኣይትዘክሮ። ምብላይ ኣይተርፎን እዩ። ልብኻ ጥራሕ ኣይተጉድል። ፍቕሪ ምሃብ ንዓይ ቀሊል እዩ። እሙን ምዃን፣ ንኻልእ ሰብ ምንባር እኽእል እየ። ልዕሊ እዚ ኣነ ኸኣ ካልእ ኣይደልን እየ። እቲ ዝግባኣኪ ናብራ ግን ከንብረኪ ኣይክእልን እየ። ኣነ ጎደሎ ሰብ እየ። ኣነ ኸኣ ፍቕሪ እምበር ካልእ ዝደልዮ የብለይን። ንስኺ ደኣ እፈልጥ። ኣነ ግን ምስ ውሽጠይ ምርድዳእ ስኢነ ኣለኹ። እዚ ኩሉ መመኽነይታ ከይትምርዓወኒ ኢልካ ዲኻ? ኤሊዛ፣ ንስኺ ከማን እናተመርዓኽኒ፣ ኣነ ደኣ እሞ እንታይ ከፊእኒ ኢለ? ወይ ከኣ ከምዚ ሓሲብካ ከይትኸውን። እንታይ? ኣዋልድ ነወዳት ተሓጋጊዝና ሓዳር ንወጾ ኢና ኢለን የእትወኦም ምሽ? ደሓር ግን ቃለን ዓጽፋ። እዚ ጎዲልኒ፣ እዚ ውሒድኒ እንዳበላ ምስ ሰብኣየን ህውከት ይፈጥራ። ከምኡ ፈሪሕካ ከይትኸውን። ኣነ ከምኡ ኣይበልኩን። እዚኣ ጌጋ ግምት እያ። ኣነ ምሳኻ ሓዳር እምበር ሓዳር ኣይደለኹን። ኣነ ምሳኻ ናብራ እምበር ናብራ ኣይደለኹን። ሕራይ ፍቕረይ ናተይ። ክልተ ኣደ ኤርትራዊት እያ ደላ። ሓንቲ ዋጋ ትኸፍል ኣብታ ሃገር። ደቃ ትህብ ዋጋ ብምኽፋል ዘይትርብርብ ኣደ። ኣብዚ ድማ ደላ ኣብ ደገ ዓለም ዘላ ኤርትራዊት ኣደ ድማ እንታይ እያ መሲልኩም? እግራ ሰለፋን ኮፍ ኣቢላ ከምዚ ግፍጭል ኣቢላ ተደለየኒ ጸሊም ትህቦ፣ ተደለየኒ ፈረንጂ ትህቦ፣ ተደለየኒ ዝድኾነ ትህቦ። ደቃ ግን ኣብ ጎና እዩ። ዳሕራይ እንታይ ይገብሩ መሲልኩም? ኣብ ሚድያ ይወፁ እሞ እንታይ ይብሉ መሲልኩም? ዋ፣ ኣብ ጎኒ ሃገርና ኣለና፣ ኣብ ጎኒ ሃገርና እኮ ኢና። ኣብ ደገ ዓለም ዘላ ኣደ ኤርትራዊት በለፀኛ እያ እብለካ ኣለኹ። በለፀኛ፣ ነብሳ ትፈቱ፣ ሃገራ ግን ኣይትፈቱን እያ፣ ህዝባ ግን ኣይትፈቱን እያ። ኣብ ኤርትራ ከይደን እኮ ካብ ደገ መፅያ እንድሕር ተባሂሎም እንታይ ይገብሩ መሲልኩም? ብጣዕሚ ጨካናት ምዃነን ክነግረኩም እየ ሕጂ። ሓንቲ ኤርትራዊት ካብዚ ኣደ እንድሕር ንኤርትራ ከይዳ ኣብ ገዛ እንድሕር ሃልያ፣ ኣብ ገዛ እንድሕር ኣትያ ክበጽሕዋ ንድመጹ መሓዙታ ይኹኑ ደቂ ሃገራ ይኹኑ ክዳን ዝጨኑ ጌርክን ከይትመጻ ገለ እዩ ዝበሃል። ኣይገርመኩምን? ከመይ ብድዐታት ከም ዘለዎ ክነግረኩም ስለ ዝደለኹ እዩ። ተረዲኩም ኣሎ? እዚ እኮ እዩ ዝበሃል። ህይወት እኮ ረብሓ እዩ። እቲ ረብሓ ሲ ቅጥዒ ክህልዎ ኣለዎ። ካብ ረብሓ ዝወፅእ ሰብ እኮ የለን። ሰብሲ ወላ ንፈጣሪኡ ክኣምን እኮ ረብሓ እዩ፣ ንገነት ክኣቱ እዩ። ንረብሓ ሰው ኢሉስ ኣይኮነን። ምኽንያቱ ንስኻ ጸሎት ትገብር ወይ ናብ ኣምላኽካ እንታይ ስለ ዝበሉኻ እዩ። ከምኡ ምስ ገበርካስ ገነት ትኣቱ ስለ ሕጂ ረብሓ እዩ። ግን ረብሓ ንብል ዘለና ሕጂ ቅጥዒ ዘለዎ ረብሓ ንግበር። ሰብ ኣይንዓምፅ፣ ናይ ሰብ ኣይንውሰድ፣ ሰብ ሓሲና ኣይነባእስ ኢና ንጸልእ እምበር ረብሓ ምድላይ እኮ ጌጋ ኣይኮነን። ሕጂ ኣነ እዚ ምሳኻ ዝዘረበ ዘለኹ ረብሓ እዩ። ክሰምዑና እሞ ምናልባት ትራፕ ኮይንዎም ሲ ናይ ትራፕ እንተሰደዱልና ኢልና ኢና እምበር እወ። ስሒቖም ንሶም ተሓጒሶም ንሕና ዘይንምሳሕ ኮይና ወላ ይስሓቑ ባዕሎም ዝፈልጡ። እወ። ተዋስኦ ረብሓ እዩ። እወ። ዝኾነ ስራሕ ረብሓ እዩ። ወላ እዘን ዓበይቲ ዘረባታት ክንዛረብ ገለ ኣይፍቀደና ንኸውን እምበር፣ እዘን ዓበይቲ መንግስታት እውን ዝመጻ ናብ ናእሽቱ መንግስታት ረብሓ እዩ። ምስ ህዝቢ ፈትየን ኣይኮነን፣ ወርቂ ደልየን ገለ እየን። እዚ ክነግፍዖ የብልና፣ ናብ ካልእ ጉዳይና ከይንኣቱ። እወ። ሰብሲ ንሰብ ሓዊ ዝረኽቦ ረብሓ እዩ። ዘረባኻ እውን ዘሐጉሰኒ እንተኾይኑ ረብሓ እዩ። ኣለዉ ዶ ገሊኦም ዓቕልኻ ዘጽልሉልካ ዘይከውን ዝዛረቡ፣ ንስኻ ክትፈትሖ ዘይትኽእል፣ ኣየስሕቐካ፣ ኣየምህረካ። በቃ ኣብ ርእስቲ ምፅኦም እቲ ርእስቲ ክትፈትሖ ዘይትኽእል ተምፅኦምልካ ዓቕልኻ ፀበካ። ሕጂ ኩሉ ሻዕ ንረብሓ ዘይደሊ ሰብ የለን ድዩ? ረብሓ ግን በገባብ ሰብ ካይዓመፅካ፣ ሽም ሰብ ካየካፋእኻ፣ ንባዕልኻ ፍቱው ኮይንካ ምእንቲ እቲ ረብሓታትካ ክቕፅል። ኣንተ እንታይ ደኣ ሰጢሕካኒ? ኣቲ ናይ ፊዚክስና እንዲ ክዛረብ መዓት ኮይኑ ሙሉእ መዓልቲ ክዛረብ ምውፃእ ኣብዩኒ። ዋይ ንዓመታ ጥራሕ ንዓይ ከይበፅሓኒ። ንዓኺ ደኣ ተዝበፅሐኪ እምበር ምስ ንስኺ ትምህርቲ ትግደስዮ ገለ ብጣዕሚ ንፍዕቲ መምህር። ብድሕሪኡ ኸኣ እቶም ክላስና ግብጃ ዶ ገለ ዶ ገለገለ ክብሉ ኣኼባ ገይሮምለይ። ብኸመይ ደንጉየ ፍቕረየ? ናይ ምንታይ ግብጃ? ዋይ ፍቕረይሲ ኢለቨንስ ዶ ኣይኮንኩን? ናይ ኢለቨንስ ግብጃ ከም ዘሎስ ከመይ ገይሩ ጠፊኡኪ? በጃኻ ንዓይ ከምዚታት ኣይትዕልለኒ፣ ኣነ ክሰምዕ ኣይደልን ከምዚታት። እንታይ ኮንኪ ከምኡ ክሰምዕ ዘይትደሊ ዘለኺ? እስከ ንገርኒ ብንጹር። እዚ ግብጃ ገለ መለ ኣነ ጸልኦ ኣለኹ፣ ሰላም የስእነኒ ኣሎ። እሞ እቲ ምኽንያት እባ ንገርኒ፣ እንታይ ኮንኪ ክሰምዕ ዘይትደሊ ዘለኺ? ግብጃ ኣለኒ ክትብል ከለኻ እኮ ብዛዕባ ምፍልላይና ስለ ዝሓስብ ዘለኹ ንዕኡ እዩ ዘዘክረኒ ዘሎ። እዋእ፣ ኣነ ደኣ ኣብ መንጎና ምትሕብባእ ስለ ዘየለ ብምንታይ ከም ዝደንጎኹ ክነግረኪ ኢለ እየ እምበር ካብ ሕጂ ዘይገድፎ ደሓን። ኮርሃ ዲኻ ሕጂ? እንታይ ኮንካ ጸወግ ትብል ኣለኻ? ይኹርወ፣ ንስኺ ጥራይ ዲኺ ደኣ ትኹርዪ? ታሞ ክፍኢልካ ኣሎ በጃኻ፣ ዋእ። በጃኻ መሓዝተይ ከማን በዚ ከይሓልፋ ከይሪኣኒ ክፉእ ወዲ ኮንካ ኣለኻ ከይሓምያኒ በጃኻ። እውይ! ኣነ እንታይ ክብል እየ መዋእለይ ምስ ሓንቲ ክፍእቲ ጓል ዝኸድኩ ደኣ? ንዓይ ከዕሩኽተይ ሓሚነ? ዋእ፣ ኣነ ክፍእቲ እየ? ክትኩርዪ ከለኺ ዶ? ክትኩርዪ ከለኺ ደኣ ክፍእቲ። ክትስሕቂ ከለኺ ግን ፍቕረይ፣ ዋላ እታ ማርያም ቤት ትምህርትና ዶ ገለ ድልዋ ሄለን ከማን ኣይተርክበትና። ክትጽብቒ መዓት ኢኺ ትኾኒ ፍቕረይ። ደሓን፣ ድላይካ በለኒ። ከም ዘፍቅረካ ፈሊጥካ እንዲኻ። ኣነ ሕጅስ እንታይ ኮይነ እየ ምሳኻ ዝኸይድ ዘለኹ እስከ ንገረኒ። ዋእ። ተኾርኻንስ? እቲ ምኽንያት ጠፊእኪ? ስለ ተፍቅርኒ፣ ጽልል ስለ ትብልለይ። ንስኻ ግን ከም ዘፍቅረካን ዝጽለለልካንሲ ትፈትወንን ትጽለለለይ ኮይኑ ዘይስምዓኒ። ዋእ፣ ፍቕረይ፣ ከመይ ኢልኪ ከምኡ ትብልኒ ኣለኺ? ምፍልላይ ከምዚ ኣነ ፈሪሐዮ ዘለኹ እኮ ኣይፈራሕካዮን። ብምፍልላይናስ ወላ ሓንቲ መዓልቲ ከማን ከየማረርካ። እስኺ ኸኣ ብምፍልላይ ሓንቲ መዓልቲ ከየዕረፍኪ ኣማሪርኪ። እሞ ኣነ እኮ ስለ ዘፍቅረካ እኮ እየ ዘማርር። እሞ ኣማሪርክስ እንታይ ክተምጽኢ? እንታይ ፍታሕ ዝርከብ ኣሎ ካብ ምምራር? እሞ እንታይ ደኣ ክገብር እየ? ከመይ ገይረ ምምራር ገድፎ እየ? ፍቕረይ፣ ነቲ ክትቅይሮ ትኽእል ነገር ምቕያር፣ ነቲ ክትቅይሮ ዘይትኽእል ግን ክትቅበሎ እዩ ዘለካ። እሞ ምፍልላይና ኣነ ክቕይሮስ ኣይክእልን እየ ማለት እዩ? ስለዚ ስለዚ ክትቅበልዮ ኣለኪ። እሞ ፍቕረይ ንስኻ ተቐቢልካዮ ኢኻ ማለት ድዩ? እወ ፍቕረይ፣ ንምርኻብና ብተስፋ እናተጸበኹ ንምፍልላይና ተቐቢለዮ። እሞ በል ደሓን ሕራይ። እዘን ተሪፈናና ዘለዋ ግዜ ተዘከርቲ ጌርና ነሕልፈን። ጽቡቕ፣ ጽቡቕ። እሞ ካብ ሕጂ ድየ ንጅምር? እ? ዋ፣ ኣንታ ኣብዚ ትስዕመኒ? እንታይ ጸገም ኣለዎ ድዩ? እሞ ኣብዚ ቅድሚ ሰብ ዲኻ ትስዕመኒ? ኣቲ ፍቕረይ እሞ የፍቅረኪ እንድየ። ደሓር ከኣስ ክትሰዓሚ ከለኺ ደኣ ከምኣ ደይትብሊ። ተኸየድ ስዲ። ወሲድዋስ ከፊእካ። ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ፣ ኣብ ኤሮጳ እንዳነበርካ። እምበኣር ከምኡ ትገብር ኣለኻ። በጺሕኒ እኮ እዩ እቲ ዘረባ እኮ። ኣነ እኮ ከም ደም ስኒ ውሒጠዮ እምበር፣ ኣየናይ ዓዲ ኢኻ ከምኡ ትገብር ዘለኻ? ከነውጽኣ ኢና እቲ ዓዲ። ኣየኖት ዓዲ ኢኹም ከምኣ ትገብሩ ዘለኹም? ተማኺርኩም ኣቋርጽዋ። ዓሌታውያን ግደፉ። ዓሌት ግደፍ። እ? ኣየኖት ዓዲ ኢኹም ካብ ኤርትራ ከምኣ ትገብሩ ዘለኹም? ኣብ ኤርትራ ዘለኹም ዓድታት ሓደ ብሓደ ለቒምና ከነውጽኣኩም ኢና። እዚ ጉድ እዩ። ወይለየከ ኣዋልድ ከተእርግወን፣ ከተእርግወን ምሽ? ከተእርግዎ ፈሊጠካ ኣለኹ። ኖ፣ ምውጻእ ኣይነውጽኦን ኢና እኮ። ንሕና እኮ ለባማት እኮ ኢና፣ ኣርሒቕና ንሓስብ እኮ ኢና። ሃለያት ድዩ ዝመስለካ? ገሌኹምስ በቃ ከምዚ ብስምዒት ገለስ ቶ ንዛረብ እዩ ዝመስለካ። ንሕና እንታይ ንዛረብ ኣዳዕዲና፣ ደቂ ሹቕ እኮ ኢና ንሕና። ሃገር ክንብትን ስኢልካ ድዩ? ዓያሹ እኮ ኣይኮናን። ደቂ ሓወቦና ደቂ ሓትነና እኮ እዮም ጋይስ። ርዳእኩም ኣሎ ድዩ? ደቂ ኣኮና እኮ እዮም። ንሕና ኣሕዋት እኮ ኢና ጋይስ። እቶም ከምኡ ዝገብሩ ኣሕዋትካ እኮ እዮም። ጓናኻ ከይመስለካ። ኣሕዋትና እዮም። እንታይ ኣምሲልና ንሕና ከምኡ ንገብር? ንመን ኣዴኻ ክጥዕሞ ኢና ነውጽእ? ንሕና ክንደይ ጸላእን ፈታውን እኮ እዩ ዘሎ ብዚ። ደቂ ኤርትራ እኮ ኢና ንሕና። እንታይ ማለት እዩ እዚ ሕጂ? መን ኢኻ ክትዕሽዎ? ከምዞም ሃለያት ተባዓት ክንበሃልሲ ባቃ ዓድታት፣ ከምዚ ዓድታት ኣምጺና ክንዛረብ? ንጽባሕ ከ ድሕሪ 5 10 ዓመት ከ እቲ ህዝበይ ከ? እቲ ህዝብና ህዝበይ እኮ እዩ እሱ እኮ። እንታይ ማለት እዩ እዚ? ኣሕዋትና እኮ እዮም። ጓኖት እዩ ዝመስለኩም ዘሎ ምሽ? ሓውና እኮ እዩ ከምኡ ዝገብር ዘሎ። ኣብ ሓዊ ዳ ጠበስ እምበር። ንሓውኻ እንተኾንካ ኣብ ሜዳ ኣሕሊፍካ ትቦ ኣይትቦን ኢኻ። ኣሕዋት እንዲና። ግን ሽፉን ብዕፉን ጌርና እንታይ ንገብር? ንዘራረብ። ክጎድፍዎ። ጠብላቕ። ኦ፣ ኢታ እሾኽ። ኣለኻ ዲኻ? እንታይ ክትገብር ጸኒሕካ? ክስዕስዕ ወደይ። ፑሻፕ ሓነግነ ክብል እናረኣኻ ንሳ ትገብር ጸኒሕካ? ከምኡ ኢልካ ትኸይድ ከይትኸውን። ከምኡ ኢልካ ትኸይድ ከይትኸውን ለ። በጥ ኢለ ከም ተመን ደኣ ማእሰ ዲኻ ክበጽሕ? ኣብ ዝበጽሕ ኣብጽሕ፣ እንታይ ዘውኻ ኣለካ? እሾኽ። ኣይተሃረምካን ዲኻ ቀኒኻ? ጠብላቕ ኣይሃረምኒ ምሽ ሎሚ። ዋይ፣ ኣብ ቆልዑ ደኣ ሰካሕ፣ ኣብ ከክንዳኻ ብሕልፊ ይወርደለይ። እ? ዓበይተይ ዘይደፍር ነይረ፣ ሕጂ ግን ንዓበይተይ እዛ ፑሻፕ ጀሚረያ ዘለኹ። ፑሻፕ ነይሩ? ኣየናይ? እዚ ክሰርሖ ዝጸናሕኩ? እወ። ፑሻፕ እወ፣ እንታይ ደኣ መሲልካ ጸኒሑ? ከምኡ ኢልካ ትኸይድ? ካልኣይ ግዜ ትደግመለይ ኣለኻ። ተረዲኣና? ሰልሳ እሞ ታኒካ ገይረ ናይ ሳልሳ ታኒካ ከምስለካ። እንታይ ትመስል ዘለኹ ሕጂ ኸ? ኣንታ ደይ ትስክት። ናይዚ ፑሻፕ ክሰርሖ ዝጸናሕኩ ወርክሾበይ ኣባኻ ከውጽእ እየ፣ ሕራይ? ይኽደነኒ፣ ዓወት ኢልካ ፍትሐልካ። ንዓ እስከ ንዓ ምዘነኒ፣ ምዘነኒ፣ ንዓ ምዘነኒ። ምዘነኒ እስከ። ክንደይ ትብል ኣላ? 55 ግራም። ኣታ ኪሎ ግራም እዩ። ግራም ደኣ ክርቢ ድየ ኣነ? ናይዚ ፑሻፕ ክሰርሕ ዝጸናሕኩ ንላዕሊ ናብዚ ኣፍ ልበይ ተሰብሲቡ ኣሎ እምበር ኣነ 67 እየ ዝምዘን። ኣፍ ልባ ትሪፈ ድየ ዝመዝነካ ኣለኹ? ኣፍ ልብኻ ትሪፈ ድየ ዝመዝነካ ዘለኹ ኢልካኒ ሕጂ ኸኣ? ብዙሕ ዝበሃል ንክውስኽ እየ። ግደፍ እባ እሾኽ ንዓይ እሾኽ ኣይትኹነኒ። ረእያ። ድንቂ። ናይ ጎረቤት። ማምነይ። እየ። ዋይ፣ ዋይ፣ ተጻዊታትኒ። ኣይናተይን። ስኸ። ዋይ። ትዛረቢ እኮ ኣለኺ። እታ ዓይነይ ከ እንታይ ገይረኪ ደኣ? ረእዮ እንዶ ጽቡቕ ገይራ እታ ዓይንኺ። ዕምት፣ ዕምት እሞ ብልዮ። ዕምት ኣብልዮ እታ ዓይንኺ። ኣቲ እንተን ባምቡላ ምስላ። ናይ ከይስእልኒ ደኣ። ዋ። እንታይ ኢልኩም ትሳለሙ? እንታይ ኢሎምዎ ባምቡላ? ባምቡላ እኮ እኒሀ። ድዮ፣ እዚ መን እያ? እዚ መን እያ? መን እያ? ከመይ ከመይ ደኣ እዛ ዓለም ተሳኺዓትልካ ደኣ ወደይ? ኣይሱዝን በጣሕን ጌርካ ደኣ። ከመይ ከመይ ኢላ ክንዓኻ እዛ ዓለም ምስ ካዕብያትካ ደኣ? እስኻ ክትገብርስ መን ዶ ሒዝካይ? ተበገስ እንዶ። ደይ ተበጉስና እሞ እንታ ሽጉጥ ሓዊ። እግሪ ኣለካ እንዶ? ሕማቕ እግሪ ኣለካ ዶ? እወ። ትብገስ። ሓንጎል ትውስኸሉ። ኣተሓባብራ ኣቢልካ ንኽልቲኡ። እግርን ርእስን እዩ ኣብዚ ኣብጺሕካ። ዋ፣ እንታይ ደኣ ካልእ እንታይ ኣሎ? ኣተሓሳስባ። በረ ብቐደምካ ሽለት ኢኻ ብለካ ኣለኹ። ሽለት። ደሓን ትጸርፍ እንዶ ይጽንሓልካ ኣንታ ሽጉጥ ሓወይ። ትጽረፍ ወ ሰልዲ ዘይብልካ? እ? ሰልዲ ዘይብልካ ትጽረፍ። ኣይ ሰልዲ ዘይብሉ ስቕ ኢሉ ይጽረፍ። ሰልዲ ዘይብሉ ኣሞ እንታይ ደለዎ እዩ ሰልዲ ዘይብሉ? ወሽኮ፣ ሽጉጥ ሓወይ። ሕማቕ። ቁሩብ ሓደ ጻዕዳ ገለ ቀቲልካ ዲኻ ሽጉጥ ሓወይ? እንታይ ቀተለኒ ጻዕዳ ዝቐትል? እ? ስራሕ። ዋ። ኣይትነግሩና እንዲኹም ደኣ እሞ እንታ ሽጉጥ ኣይትነግሩና። ኣበይ መጺና ክንነግረካ? እታ ሕማቕ ቡን እናሰተኻ ክንነግረካ? ኣበይ መጺና ክንነግረካ? 10 ግዜ ቡን። እሞ ኣንታ ሽጉጥ ሓወይ ብኸምኡ እንደ ረኺበካ ሓቂ ዘረባ፣ ነዛ ክንመውት ከለና ከማን መተስከሪና ብዕራይ ንረክብ። ንስኹም ግን ንሓፃውን መተስከሪ ብዕራይ ሓሪድኩም። ሓቀይ? ዋ። ሓቀይ? መኪና ዝተገምጣሊት እያ፣ ጸዳፊት እያ። እንታይ ጸገም ኣለዎም? ትዕረ መሊስና ኸዓ ንሓርደላ። ኣብቲ ጋራጅ ገይራ ሓርድላ። ምሽ? እዋ። ውፃእ እንዶ ካብቲ ገዛ፣ ውፃእ እሞ ካብቲ ገዛ ከባቢኻ እሞ ተዓዘብ። ድርባይ። ዋዕታ ሽጉጥ ሓወይ። ጠይቂ፣ ጠይቂዋ። እወ፣ ደሓን፣ ደሓን ይኹን በቃ፣ እወ፣ ጠይቂ ይሓይሽ፣ ዋዕታ። ትረብሕን ኢኻ። ኣይረብሕን እየ፣ እወ። ክረብሕ እንዶ ግዳ ኣበግሰኒ ደኣ እሞ፣ ኣበግሰኒ እንዶ ሓደ 10,000። ንውንው እንዶ ደኣ ብለኒ ደኣ። ንውንው እንዶ ብለኒ ሽጉጥ ሓወይ። ክንደይ ገበካ? 10,000። 10? እወ። ኣታ ጸቢቕኒ ኢልካ ዲኻ? ኣታ 10 ክበካ? ዋይ። ብ10 ደኣ እንታይ ክትገብር? ቡን ኢኻ ክትገዝእ። ኣበይ ክትበጽሕ? ኣበይ ኣብኡ ከይበጻሕካ ገንዘብ ወዲእካ ክትብል? ብ10 ክትብገስ? እሞ 20 ግበሮ እንዶ ደኣ፣ ኣታ ሽጉጥ ሓወይ፣ 20። ተሰነ በል። ትበል። 10 20 ኢልካ እስከ ኢልካ ዘረብ። 100 ረኽበካ? እንታይ 100? 100,000። ብድብድቡ? 100,000 በቃ? ብድብድቡ? ጣዕ፣ ጣዕ፣ ጣዕ ቢልካ ሓፍ ትብል ብሓንሳብ። ተርእየኒ። እታ ሰይቲ ሓወይ እታ። እወ። እታ ሰይቲ ሓወይ። ኣብዚ ማዳ፣ ማዳ ወፂኣ ኣላ፣ ልምፅምፅ ትብል ቁሩብ። ድርባይ። እንታ ሽጉጥ ሓወይ። ነብስኻ ትወፂኣ ኸሲ። እንታ? ታለ፣ ታለ፣ ብዙሕ ኣይተቀባጥ። ታለ ኣለኹ ፈል። እንታ፣ እንታ ብሩኽ፣ እንታ እቲ 100,000 ዲኻ ክትበኒ? እስኪ መሓለለይ ትበኒ። 100 ክበካ እንዲ ይብለካ ኣለኹ። ብ100? እወ። 100 በካ ተርእየኒ ኣለካ። ከምዚኣ ተጌርካለይ ደኣ ገዛ ገዚኤ ብዕራይ ይሓርድ ኣነ ኸኣ ከማኻ ክኸውን። ባድላ ይቀይር እንታ ከመይ ዲኻ ብሪቕሪቕ ኢልካ ዘለኻ እንታ ሽጉጥ ሓወይ? ብራቮ። 100 ክበካ። እወ። ስርዓሉ። ሕራይ። ተበገስ ኣርእየኒ። ሕራይ፣ ሃበኒ። ሰበይትኻ ቅሰን በላ። ከቕስና እምበር እምኒ ኩርናዕ እንድየ መሲለያ ዘለኹ። ማዳ ንማዳ ገይረ፣ ማዳ ንማዳ፣ ክስታይ እኳ እየ መሲላ፣ ዳማ እኳ እየ መሲሉ ዘሎ ገጻ። በቃ ቸክ ክጽሕፈልካ? ቸክ ደኣ እንታይ ክገብረለይ? ቸክ ደኣ ምንታይ ክብገስ? ብጥረ እምበር ግበረለይ። ብጥረ ግበረለይ ኣንታ። ጥረ ግበረለይ። ጥረ ግበረለይ፣ ጥረ ግበረለይ። በቃ በል። ክስታይ በል ግበር። ገዛ ምምጻእ። እወ። ብጥረ ገንዘብ 100,000 ክቕርበልካ እየ። ኣብ 2 ወርሒ ሰሪሕኻ ትመልሳ። እኹል። እኹል፣ እኹል። ኣኽለካ 2 ወርሒ? ዋ፣ ኣንታ ሽጉጥ ሓወይ፣ እዘን በጣሕን እዘን ኣይሱዝን እኮ ኣነ ርግጸኛ እየ፣ ብዓመት እኮ ኢኻ ጥሪኻየን ዘለኻ። እንታይ ደኣ? እንታይ ደኣ እሞ ንሕና ኸኣ ኣብ ወርሒ ኸኣ ሓንቲ ፒክኣፕ ደኣ ከይስእን ኢልካ። ወላ ብተጋሩኦም ወላ ብኤርትራውያኖም እንድየ ጽቡቕ ዘይረኸብኩ። እዚ ረሳሕ ሓደ ኣሌክስ ዝበሃል ኣብ ሊብያ ተሳሒጉ፣ ተሳሒጉ ብጎረርኡ ማይ፣ ብጎረሮኻ ማይ ደንጠበልካ ሰብ ክሒድካ፣ ሓንሳእ ላይፍ ኣትየ ክስዕስዓላ ኣካውንትኺ፣ ትዘክርዋ ሕጂ እዚኣ መዓልቲ እዚኣ። ሓንሳእ ኣካውንትኺ ላይፍ ኣትየ ክስዕስዓላ ኢሉ ቲክቶከይ ወሲዱ ኣይህባን እየ ኢሉ ነታ ቲክቶክ ክኸልኣኒ ከሎ ትዝክርዋ? ኣነ ወደይ ኢለ ኣብዚ ሚድያ ከፈምሶ ከለኹ ተገምጢሉ ተጋሩ ተኣኪብኩም ምስኡ ኮይንኩም ንዓይ ኣታክ ክትገብሩኒ ከለኹም ትርስዕዎ? ኣነ ኣይርስዖን እየ። ኣነ ኤቭሪ ሲንግል ፔይን ኣይርስዖን እየ። ኩሉ ክሕደት ኣነ ኣይርስዖን እየ። ግን እግዚኣብሔር ንዓይ ብጽቡቕ ስለ ዝኸሓሰኒ ሕጂ ዕላል እዩ፣ ናይ ዕላል ኣሕዋት እዩ እዚ ሕጂ። I have to speak my truth። ሽዑ መጀመርያ ኣብቲ እንዳ ሳሚ ሽኮር ከይዱ ከም ሓቀኛ ተማጓታይ ከም ገለ ሓፍ ሓፍ ኢሉ፣ ኦይ፣ እዚ ደኣ ደሓንታ ኣካውንተይ ጥራሕ ሃበኒ። ኣይሂባኒ ኢሉ ሽዑ ይምለሰለይ። ኣነ ዘረባ ኣይደልኒ፣ ዶኩሜንት ኣለዎ ንብረተይ። ኣነ ልዕሊ ሓሙሽተ ሽዱሽተ ዩቲዩብ ብዙሕ ግዜ ተሰሪቕኒ፣ ብዙሕ ግዜ ሰብ ብዙሕ፣ ብዙሕ፣ ብዙሕ ጥልመት ስለ ዘጋጠመኒ፣ ኣካውንተይ ምለሰለይ ዝወደይ፣ ዝሓወይ። ሕጂ ኣፈሚሰካ ይኣኽለካ ምስ በልክዎ፣ ተባኢሱ ገንጨርጨር፣ ገንጨርጨር ኢሉ ወፂኡ፣ እቲ ቆልዓ ከይዱ። ክህባየ ዶ ገለ መለ ኢሉ ጥውይው ኢሉ ከይዱ። ካብኡ ሽዑ ህዝቢ ጊፍት ክሰድድ ጀሚሩ። እታ ክሕድ ኣቢሉኒ ምስ ወፀስ፣ ወላ እቲ ህዝቢ ከማን ሕማቕ ተሰሚዕዎ ኣብቲ ሽዑ ግዜ። ጊፍት ሰዲዶም፣ ንመጀመርያ ግዜ 1 ሚልዮን ጊፍት ኣዱ ተዋሂባ ተባህለ ኣብዚ ቲክቶክ ከማን። ኣነ ሪኻ፣ ኣነ ኣበይ ኣለኺ? ግደፍዮ፣ ግደፍዮ፣ ኣድልየና፣ ግደፍዮ። ሓንኩም ሓዚ ሓሪ ተወጊ ክተብሎ። ከይትፈርሒ። ዋይ፣ መዓት ክሳብ ዝቆስላ ክገብረኒ። ኣንታ ሓግዘኪ ባዕለይ። ሕራይ ዶ? ወዲ ዝዓንጃል። ኣይፈለጠንን ዘሎ። ናቱ ሓደ ሴጣን ገለ ክኸውን ይኽእል እዩ። ናተይ ከ 360 ሴጣውንቲ ኣብ ርእሰይ ከም ዘሎ ኣይተረድኦን። ትግረፊ እንዳ ዓንጃል። ጎልድ ክብርቲ ዳይመንድ ምዃኑ ኣይተረድኦን ዘሎ። ኣይተረድኦን። ትብላችሁ ሕራይ ባዕለይ ኣለኹ። ግደፍዮ፣ ኣይትሸገሪ። ዋ። በል፣ ስበሮ፣ ስበሮ፣ ሓደ ኣፊቱ ስበሮ። መን ኢኻ? ዋ። ኣንታ ሎምስ ገለ ይፈኒለይ። ብፊስካን ብኸበሮ እንዲ ኮይኑ ትምኹሕኳሕ። ዋ። መን ኢኻ ኣንታ? ዋ። ዊና ዲኺ? ወይ ዊና ጓለይ። ኣነ ኸኣሲ ናይ እንዳ መን ጽጋባ እዩ ከምዚ ገይሩ ዝኹሕኩሐኮ ኢለ። ንዕበሊ፣ ንዕበሊ፣ ስዓምኒ። ማማ ወይኒ ክስዕመኪ ኣይኮንኩን መጽኤ። ክስዕመኪ ኣይኮንኩን መጽኤ ኣነ ሕጂ። ወይለ፣ ኣነ እምበር ዘይሓዝኩኺ፣ ንስኺ ደኣ ክስዕምኒ ዘይኮንክስ፣ ክጸፍዕኒ ኢኺ መጺኺ፣ ጽፍዕኒ፣ ጽፍዕኒ በልኒ ኮንኪ፣ ጽፍዕኒ። ወይ! ኣተወ እንዳኣተወ እንዳኣተወ ንዕኡ እንዳመሰልካ ትኸይድ፣ እዞም ሞር ዝሰማዕካዮን ብኡ እንዳተጸለውካ እንዳተቐየርካን ትኸይድ። ስለዚ ኣነ ቀደም እዚ ናይ ዳህላክ ወይ ናይ ኣዱ ብሌና ገለ ክሰምዕ ገለ ኣይፈቕደለይን እዩ ነይሩ በዓል ቤተይ። ንምንታይ እዩ ዘይፈቕደለይ ነይሩ ግን ሓቂ እዩ። ምኽንያቱ ይሪኦ ኣለኹ፣ መጀመርታ ይመስለካ እዩ፣ ትዕሹ ኢኻ፣ ይሕድሸካ ገለ መለ ስኢልካ ትሰምዖ ሓለይቲ መስለኻ። ልዕሊ በዓል ቤትካ ዝሓልየልካ የለን፣ ልዕሊ ገዛኻ ዝሓልየልካ የለን፣ ልዕሊ ነብስኻ ከዓ ዝሓልየልካ የለን። ስፔሻሊ ኣብዚ መፅአን ዝመኽራን ዝምዕዳን ኩሉ ግዜ ንናይ ውልቀን ረብሓ ተዘይኮይኑ ደርብሖኦ ወይ ዝጥቕምኦ ሰብ ክጠቕማ ኢለን ኣይመፃን እየን። ኣብዚ ክትፈልጦ ዘለክን ኣነ ኦረዲ ድሒነ እየ፣ ድሒነ ድዮም ድብሉ ጴንጠ ድሒነ እየ። ብጎይታ ሲ ድሒነ እየ ካብ ከምሳት ዓይነት ዓይነይ በሪሂለይ ዓይነይ ተኸፊቱ ክሪኤን ጀሚረ። እቲ ተዓሚቱ ዝነበረ ዓይነይ ሲ በቃ ከምዚ ተገፊፉ ወፂለይ። ምኽንያቱ እቲ ናይ ብሓቂ ባህርያተን ፈተውቲ ደቂ ኣንስትዮ ኣይኮናን፣ ዋላ እተን ነንሕድሕደን ከማን ኣጆኺ ኣጆኺ ንኽበሃሃላ ተዘይኮይነን ዲፕ ዳውን ፍቕሪ ድበሃል የብለን። መጀመርያ ከምዚ ገርልስ ገለ ድበሃል ነገር ኣሎ። ጓል ተኾንካስ ንጓል ትሕግዛ። ኣነ ወገን ሓቂ እምበር ወገን ጓል ኣይኮንን እየ። ምኽንያቱ እዛ ጓል እዚኣ እንድሕር ትጸድፍ ኣላ ስለ ጓል ዝኾነት ጥራይ ንዓ ኣጆኺ ኣጆኺ ይዕዘብ እየ። ኣብ ብዙሕ ገዛታት ይዕዘብ እየ። ደቂ ኣንስትዮ በይነን ኮይነን ኣባታውነት ዶ ኣነ ፈጣሪት እየ፣ ኣነ ሰራሒት እየ፣ ንስኹም እንታይ ኣለኩም ኣቑሑት ትሕፅቡና ነርኩም፣ ወድን ጓልን ነርና፣ እታ ጓል ናይ ገዛ ስራሕ ትሰርሕ፣ እቲ ወዲ ከዓ ኣብ ደገ ይፃወት ነይሩ ገለ መለ ኢለን። እዚ ሕጂ እንታይ ዘርእየካ? ሕማም ነብሰን እዩ ዝፃወተለን ዘሎ። ሕማም በቃ ሕማም ኣለወን። እቲ ናተን ሕማም ከዓ ኣብዚ ተፍኣልና ኣለዋ። ስለዚ እቲአን ኣሕዋተይ ሓዳር ጌርክን ደለኽን እዚ ከምሳት ዓይነት ስብከት ኣይድልየክን እዩ። ሓዳርክን ግበራ። ልዕሊ እቲኣ መሓዛኺ፣ ዋላ እታ መሓዛኺ ኣብ ገዛኺ ኣትያ ኣጆኺ ማዓረይ ሽኮረይ ፍቕረይ ናተይ I love you ገለ ትብለኪ ከማንሲ ፈትያትኪ ኣይኮነትን። At the end of the day ሰብኣይኪ እንድሕር ትፈትውዮ ተኾንኪ ንሰብኣይኪ በቃ ዝቐንኣሉ ተኾይነ ንሰብኣይኪ እውን ክወስድኦ ድሕር ኣይብላን እየን፣ ድሕር ኣይብላን እየን። ኩሉ ኣብዚ መፅአን ዝዛረብኦ ሓቂ ከይመስለክን፣ ሓቂ ኣይኮነን። ጀስት ምሻሎ ፌክ ፌክ እዩ። ከምዚ ኣርቲፊሻል ላይክ ልክዕ ምዚ ሂውማን ሄር፣ ኔይል ፌክ ገለመለ እቲ ሓሳባተን እውን ፌክ እዩ። ዓባይ በጊዕ መራሒት ኣይተድልየንን እያ። ምኽንያቱ እንድሕር ኣነ ኢንደፐንደንት እየ እንድሕር ድብል ደለኹ ናይ ብሓቂ ኢንደፐንደንት ምዃነይ ብኸመይ የኸርኢ? ንሓንቲ ሰብ ደድሕሪኣ እንዳኸድኩ ናታ እንዳተዓዘብኩ ብናታ መሪሕነት እንዳኸድኩ ድየ ኢንደፐንደንት ክኸውን? ቀዳማይ ነገር ኣብ ስራሕ ኬድካ ከማንሲ ንቦስካ እንድሕር ክሊን ዚስ ቴብል ተልካ የስ ቦስ የስ ሰር እናበልካ ትኸይድሲ ነቲ ሰብኣይካ ደሓሌልካ፣ ንዓኻ ፕሮቴክት ዝገብረካ ሊድ ዝገብረካ ሰብኣይሲ የስ ሰር ተበልካስ እንታይ እዩ ዝሕምመካ? እንታይ ይሕምመካ? ስለዚ እዘን ፒክሚ ገለ መለ ገለ ትብላኒ ከዓ፣ ያ እንድሕር ፒክሚ ኮይነ ያ ኣይ ጋት ፒክድ። እስኻትክን ከ ነቲ ፒክ ድገብረኒ ወዲ ደድሕሪኡ ኢኽን ትኸዳ። ምኽንያቱ ነብስኽን ከማን ኣይትፈልጣን ኢኽን፣ እንታይ ትደልያ ከማንሲ ኣይትፈልጣን ኢኽን። ንባዕልኽንሲ ፒክሚ ኢኽን ፒክሚ። ሓንቲ ጓል ኣንስተይቲ እንድሕር ሕጉስቲ ኮይና ኣብ ህይወታ፣ እንድሕር ዕግብቲ ኮይና ደቂ ተባዕትዮ ኣብ ህይወታ ዝነበሩ እንድሕር ወይ ከዓ ሂል እንድሕር ጌራ እንድሕር ሓውያ ብዛዕባ ሕይወት ገለ መለ ገለ ይዛረባ እየን ግን ኣይሓውያን። ይፈልጥኦ እየን ግን ኣይገብርኦን እየን። ይዛረብኦ እየን ግን ኣይነብርኦን እየን። ብዙሕ ነገራት ናርሲስቲክ ዶ ገለ መለ ይብላ እየን ግን ንባዕለን ከዓ ናርሲስቲክ እየን። ሕጂ ኩሉ እቲ ዝብልኦ ሕማመን እየን ሕማመን እቲ ዝነብርኦ እቲ በቃ እቲ ፔን ዘለወን እየን ደውፃልና። ስለዚ በቲ ናተን ቃንዛ ኣብ ህይወትክን ቃንዛ ኣይተምፃ ኣሕዋተይ ይብለክን ነተን ደድሕሪ ዓባይ በጊዕ ደይትኸዳ ማለት እዩ። ከዕውተና ዝኽእል እንታይ እዩ? ልዕሊ ኩሉ ጠባይ። ጠባይካ ኣብ ኩሉ እዩ ዘእትወካ። መልሓስካ ኣብ ኩሉ እያ ተብልዓካ፣ ተጽድፈካ፣ ተቕትለካ። ኩሉ። ተረዲሃኒ? ሕጂ ንኽበጽሖ እግዚኣብሔር ይሓግዘና። እግዚኣብሔር ይሓግዘና ንበጽሕ። እንታይ ኢና ንብል? ጀሚርና ኢና ዘለና ጌና። ማለት እንድዕር ክሳድካ ክስታይ ጌርካዮ ትሕቴኻ ዘሎ ስለ ዘይትርኢ ዘለኻ የለኻን ማለት እዩ። እንድዕር ኣንቃዕሪርካ የለኻን። መሰረታዊ ሕጂ ጠባይ እዩ፣ ዲሲፕሊን ናይ ስራሕ ምሕላው ጥራይ እዩ። ጠባይ። ኣብቲ ኔዋይ ኣብቲ ቅድም ነበርናሉ ግዜ ፍቕሪ ነይሩ፣ ትሕላው፣ ኣከባባር፣ ንመን ተኽብሮ፣ ሎሚ የለን ከምኡ፣ ቃል ዓለም ገይሩ። ኣዛ ኣያ ወዲ ከዳሚት ኣይኮንካ ንስኻ እታ ትበሃል። ሓንቲ ድርሰት መፅያ እኮ ናትካ ኣይኮነትን እያ። ናይ ኩላህና ናብዚ ገዛ ዘለና። ካሜራ ኣለዎ ናቱ፣ ኤዲት ናቱ ኣለዎ፣ ኮስቲም ኣለዎ፣ ኩሉ ኣለዎ። እዚኣ ናይ ኩላ እያ ወፂኣ ተወዲኣ። ከም ዳይሬክተር ስለ፣ ዳይሬክተር ኮ ማለት ሕጂ ኮ እንታይ ተቐይሩ መስለካ? ዳይሬክተር ማለት ኣጓዕባዒ ማለት እዩ። ኣታ፣ ሕማቕ ከይንዛረብ ይፀርፈካ። ሓደ እንታይ ኢሉ መሲለካ? ኣብ ደሃለዉ ደሓን ኣለዉ ኣለዉ። ንሰርሕ ነርና በዚ ከባቢ ናይ ባቢሎን ሲ። ኣብቲ ሰዓታት እንዲመፅእ ሕጂ፣ ኣብ ሰዓት ኣይመፅእ። ወረ ንጎዮ፣ ፍካሕ እናበልኩስ መፅእ። እዚኣ ከምዚኣ ኢለ ቀጥቂጠ ኣለኹ። ኣበይ ኣሎ እቲ ሰራቒ ዓርክኻ ኢሉ። ዋ፣ ዓርኪ ሰራቒ ዘይብለይ ኢለ። ውይ፣ ሶሪ፣ ናይ ዘርኣይ ዲኻ? ተጋግየ ኣለኹ ኢሉ። መልሓስካ ሕጂ። ዳይሬክተር ማለት ሲ ከምዚ ምጉዕባዕ ገይሮም። ኣብዚ ቁሩብ ግዜ ዝሰራሕክዋ ነይራ ሓደ፣ መሰታኹም ዶ ኸውን? ኸውን መሰታኹም። ከምኡ የለን መልሓስ፣ ሕማቕ መልሓስ። ሕጂ እንታይ እየ ክብለካ ዝደሊ? ሕፅር ከነብላ ማለት እዩ። ጠባይ ንመን ትዛረቦ ኣለኻ ትፈልጥ ኣለካ። ዕድመ ወሳኒ ኣለዎ። እቲ ተመክሮ ወሳኒ ኣለዎ። ልክዕ። በዓል ዕሹ ገለ መረብ፣ ብዓብይ ወዲ ኪኮሎ፣ በቃ፣ ዘይርስዓ ካብዚኣ ኣጋጣሚ ከማን ብጣዕሚ ተሰንብድ ኣጋጣሚ ተፈጢራ ነይራ ሰሚዐ። እዋ፣ እዋ። መኪና ትግበጥዋ ሓሲብኩም ገለ? ይገርመሳ። ዳርጋ 60 ገለን ሰባት ኢና ነይርና። ኣውቶቡስ ሙሉእ ኢና ነይርና። እንዳኸድና ዝኾነ ሓደጋ ኣጓኒፉ ነይሩ። በቃ፣ እንድዒ ብኸመይ ድሒንና ኣነ ይፈልጥን እየ። ኣነ ዓይነይ ዓሚተ ከምዚ ኢለ። መረብ ትስሕቕ። እውይ ዘቢብ፣ ዘቢብ፣ ዘቢብ ንመውት ኣለና ትብለኒ። መረብ ኣነ ኣይርእን እየ ስቕ በሊ፣ ኣይርእን እየ ስቕ በሊ እንዳበልኳ ብኸመይ ድሒንና ኣይፈልጥን እየ። ኩሉ ሰብ ወሪዱ፣ ኣነ ግን ኣይወረድኩን። ኣነ መረብ ዳርጋ ብዙሓት እውን ነይሮም ካልኦት። ከመይ ድሒንና በቃ ንፀድፍ ከም ዘለና ጥራሕ እዩ ዝርደአኒ ነይሩ። ዋ። ንፀድፍ ከም ዘለና። እዋ፣ በቃ፣ እውይ፣ መረብ ትስሕቅ ኣለኺ፣ መረብ ግን ብጣዕሚ ኣይተጨነቐትን ነይራ። ማሲ ንዓያ ከማኣ ንክኸውን ትፅዕር ነይራ። ዓይነይ ክኸፍት ክስሕቕ ከይከፈትኩ ዓይነይ፣ በቃ ኣብ ኖርማል ተመሊስና። እዚ ኣይርስዖን እየ። ተመስገን፣ እንኳዕ ብሰላም ተረፍኩም። እንታይ ኢልና ከማን የምዕለልና። ኦኬ፣ ዜና ክስራሓልና እቶም ህቡባት ኤርትራውያን ሞይቶም ክበሃል እዩ ትብለኒ ነይራ መረብ ዘይርስዓ። ውይ፣ በስመ ኣብ፣ ውይ፣ በስመ ኣብ፣ ሞይቶም ክበሃል፣ ውይ፣ ኩላትና ከዓ ብሓንሳብ ትብል። እዚ ግን ከምዚ ፍርሓት ኣይነበራን ኣብቲ ሰዓት። ኤኒወይስ፣ ከምቲ ዝሰማዕኩማ ኢኹም፣ ያው ሓደጋ በፂሕወን ከም ዝነበረ እያ ትነግረና ዘላ። ብዝኾነ እግዚኣብሔር እንኳዕ ኣትረፈክን ክብለን ይደሊ። በሊዕኻ ጽገብ፣ ተኸዲንካ ሙቕ፣ ጎይኻ ኺድ፣ ሰዓት ይሃብካ። ማዕተብ ንኽሳድና፣ ጣይታ ንኸብድና፣ ሃይማኖትና ለይለውጠልና። ወይለ፣ ወፊርኩም እተው፣ በሊዕኩም ጽገቡ፣ ተኸዲንኩም ሙቕ፣ ጎይኹም ኪዱ። ክንዲ ናየይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን እዩ ናየ ጉልበትና? ጉልበትኩም ሙነይዎ። ጉልበትኩም ሙነይዎ። እቲ ናይ ሎማዓንቲ መደባትና እዚኤን ይመስላ ነይረን። ተፈቲኹሞ ላይክ ግበሩ፣ እቲ ቻናል ብምሉኡ ብጠቕላላ ተፈቲኹሞ ድማ ሰብስክራይብ ምግባርኩም ኣይትረስዑ። እስካብ ቀጻሊ ብሰላም ብጥዕና ንራኸብ። እግዚኣብሔር በብለናዮ ይሓልወና። ፒስ ኣውት።